وجيلا جنبار سياق معزيد طبا دحر دقي جرح مرح قالات جلح ملاح تمنيت حبات قربات حلمي زراق مراقني إزوم زبلنا يبلون قبرو دمتنا سمعو دمتهم كبرو علنا عتاقعلنا إنا بلو فتصم زيلو أبحمو خشتو ورقتنا تللو نابيو تقعزو حقن داد لخاس سقعنا بتفيزو مني بعل وطن مني وانا تلمي حواسة تفانن لك انت زدامي إزتات تخوينو وما تنزلو لكي عدمو عالي اللن لا تغبرت حكي كله يتعبوت مريت يخون قوتي كي ترعي تفات الزوع لوتي انزرا منزرا أساسيتون قرا قوانوت بوليتيكا سو حساب عبارة الف قحتان محتان ترون درقن مسيلوم زقربون نقودان مبرقن تسفان داقم سلو سف تسفاخ مسلو دمسا ما بريخوم دمسنا قتلو طبا الهردقيم نجقنا آسيسكا خالي جقنا مدلاي فرن زي بلون اسم السف مبلاي جقنا دعا جقنا نديو تلال نوغنو بجاز حرفلو قزقواز ملحم كوينو جقنا كو جقنا يو نحوز حلف تنفاسيو زمطو يترف تنفاس كحلف دوبات النافة ركاب هاجر خبري نمان يخرب بحدب سبيل كاف فقري تروف دحر داقيم نخرب تبرزي نروسهم يستيوو سمكو مرزي قراتك حريسكا زريقا تسيقا نفرق بتصح خلو سمعك حقوس اندستان فوليو كاباخان كبكب ددك خانا قديلكا نام مريت سفسس كايو زري قلب عمد كوين خفر بمتسفاوي خاتزورو دك خاص أمم كي حادرون كيش أخي سؤنن دما متانس أبي أخفر يلكا مجدو حج تريكا ما يكم زات وتكبر صحيح كي ودعو ولا ما ينحسب زبان كان علبه تصهيون كبس عرم عرتك على خلولن زخلت سعر حليفو أفربتيو مأكابن محفاسن يسترفكا كم مزرع سمع صادب زول لغزيه تزعبي شقلوتكا زناب رقيبو بقبو يعبدو زبلي زغل حليفو أفربتيون عصيد كبصح خلقنا شقلوتكا خالي زخون اتي أفرز بصحه أخال كان زرعت خان بصياق معصيد كيطفي سقاتكا أبوان قوعي اخلغا عم عصادن مأكابن كلغا اتبقوم بات السنة حملة نهاسي كهرمز تمنى خيز مرا مسكرم وان قوعي كمص ايتمنن يخا اخلخا افرمس بصحه زهرم زناب اخلخا نمبلشاو سلازخونه دق عخوي صياق معصيد لنا اينا نصوعو اذب قوع زهرم زنابن بار نتم بغبو زسور حارستوتن دق عخوين قلب عمتهم كحدق زخيلي سلازي دما نصياق معصيد اصبيقوم يمصلو وتم دق ختمان ጉድኣቱ ዘይፈልጥን ግና ማይ በምህራም ጥራይ ኩሕጎስ ይኽእሉ እዮም እቶም ሓሪሶም ዘሪኦም ጽህዮም ፍረ ምህርቶም ንምርካብ ዝዳለው ዘለዉ ሓረስቶት ጸያቕ ማዕጺድ ጎዳዮም እዩ ምሕደግ ቀለብ ዓመቶምን ምህርቶምን እዩ መሲልካ እንታይ ኣምጺኻ ወይ ድማ ምስ ዝህልው ኩነታት እንታይ የተሓሓዞን ዝብል ሰብ ድማ እዚ ዝስዕብ ይመልሰይ ብርጌና ሓመዱ ካብ ቀይዲ ዘይነበሮ ምትእኽኻብን ካብ ናይ ሕርቃን ስምዒትን ወፂኡ ናብ ውዳብን ትካል ምህናፅን ኣብ ዝራበሮ በሉ ዝነበረ ግዜ ንዝፈጠሮ ውዳብን ማእኸልነትን ከፍርሱን ከዕንውን ዝመፁ ጸያቕቲ ማዕጺድ ጉጅለ ግንባር ንምግላፅን ነቲ ገሪሲ ዓብዮም ዝኾነ ውዳዕ ኣኳይ ንምርዳእ እዩ እዚ ጸያቕ ማዕጺድ ከም ኣብነት ዝተጠቀምኩሉ ጉጅለ ግንባር ጸያቕ ማዕጺድ ንሓሞድ እያ ብርጌና ሓሞዱ መሰረቱ ከተማታት ወይ ድማ ዞባታት ኣብ ነፍሲ ወከፍ نقمتن هاجرات بننبر إيرتراويان زقوم ودابي كابزوباوي كتما دما بحزب تماريتهم زباو كلنا زلو بايتاو هاجرات نخوقو منافت نقمت هاجرات يلاعخو بايتا هاجرات يقومون اتبو كلنا حزب زقوم بايتات دما مستونكم زبولو بايتا هاجرات دما حبراو مراخب وي امني حبر صلال غلوبال زبل ماخلنت فتيرو ازي بفقادن حريان هاجراتن زقوم ماخلنت برجين حمود زقوان بايتو غلوبالين بار زلعلو ودابه ناي برجين حمودو
إذا خبلن كاللخو أمرت كالاوي كرت زيردهم والكسبات أمونغو والكسباتن كالن كفلالي سلا زي كقلو مباقستم مرحت زتكال كإجلكم زبلهم ردو إيو إذا دما نتسابرق نايتي جنا زي تردئنا أمرت كالاونتي سلا زحجون بايتو جلوبال برجين حمودو اتزلع على ودابه برجين حموديو إزي لنفسو جنباري للسمية وجله كمتي أبقى عززن بسياق مع سيديو كوينو ونبرجين حمودو اتي أم مدلدال ودباتون مهنات تكالواتون زنبرا من إسي قال سفرة خفري زور أبو قيلو زتسهت تسأهيو أبعاس إيدن فرخة بصحو زنبور قال سينبار أين عدي أين عود بمقبار كمتي أبقى عززن بسياق مع سيد زنام مسكرن بمخان نتخعكوخن كعرن زقبو زنبرا ودابه حنسابن حوارن زفرسون زعنوون وجيلا جنبار نبرجين حمودو نمقوصصارن نمقباتن نتودابه برجين حمودو مراخب بايت هاجرات زخونه جلوبال كفرسو ويم مريصهم نسخا مجمرتا مرحتو بمصرافن بمنا اسني بدحريقا كمتو بزحات حزباونت حبوبنت ፖፑሊስት መራሕቲ ዝገብርዎ ድማ ህዝቢ ማለት ኣባላት በርጌን ሓመዱ ኣብ ትካሉን ውዳብኡን ንኸይተኣማምን ቅድመ ቀዳድም ንጎሎባል ከም ትካልዮም ንምንጻልን ካብ ኣባላቱን ንምግላልን ከም ዕላማ ተተሓይዞም እቲ ካብ ፖለቲካው ንቕሓት ርሒቑ ዝነበረ መንእሰይ በርጌን ሓመዱ ድማ ክንዲ ትካላቱን መራሕቱን ዝቋጻጸርን ዝእርምን ዝትክእን ኣንጻር ትካላቱ ብምኻድ ነቶም ቀይድ በተኻት سمجوننت سخون مسافنت محبراو ميدا بمسعب تكالاتون ودابون أم مفرس عبي ترى تساويتو سمجوننت مسافنت محبراو ميدا دما نقحاتو أتصبي أم سلازمزمزوو أبكيش بطون كحزن زي كل أبايتان كوننتن زي اللي ناي جنبار معك أنا زي بلو جنبار زبل سم بمهاب أبدنجر قرأت يوم حدسير مجلسي بزعبا جنبار كلته عينت جنبار علو قداماي ፖለቲካው ግንባር ካብ ክልተን ላዕሊ ዝተፋላለየ ስነ ሓሳብን ፕሮግራምን ዘለዎም ፖለቲካውያን ሓይልታት ኣንጻር ናይ ሓበር ጸላእ ወይ ድማ ንሓደ ዕላማ ንምዕዋት ዘቕምዎ ሓበራዊ ትካል እዩ እቲ ካልኣይ ወተሃደራዊ ግንባር እዩ ወተሃደራዊ ግንባር ምስ ጸላኢኻ ፊት ፊት እትገጥመሉ እትራኸበሉን መድረኽ እዩ እምበር ኣሽሓት ኪሎ ሜትር ርሒቕካ ኣብ ማሕበራዊ ሚድያ ወፂኻ ትፍክረሉን ትጉዕረሉን ኣይኮነን ንስ ዓቕሚ እንተለካ ናይ ደባይ ውግእ ብምግባር ኢኻ ትቃለስ ምንም ዓቕሚ ዘይብልካ ግን ግንባር ክትበሃል ዝከኣል ኣይኮነን ግንባር ናቶም ዕቅኒ መምዘንን ኣለዎ ስለዚ ደለኻ ጥራይ ግንባር ክትበሃል ኣይትኽእልን ኢኻ እቲ ዝያዳ ዝሕዝንን እዞም ሰባት ሰብዶ የብሎምን ዘብለካ ጉዳይ ግን ኣብ ባይታ ዘየለ ናይ ኦንላይን ግንባር ኣውጆም ክንሶም ከም ዓብይ ጉዳይ ክዛረቡሉን ክጉስጉስሉን ከለዉ እዩ እቲ ብዝያዳ ድቃስ ዝኸልእ ግን ወላ እኳ ውሕዳት እንትኾኑ ነዚ ዝኣምኑን ዝጽበይን መናእሰያት ምህላዊ እንህለው ህዝብና ገንዘቡ ኸፍስስን ክወፍን ንሪኢ ኣለና እዛ ካልአይቲ ነጥቢ ድማያ ብጽሑፍን ብሞጎትን ነቲ ተደፊኑ ብዓይኒ ዕሙተይ ዝጽበ ዘሎ መንእሰይ ንምብርሃን ንምርዳእን ብርዒ ዘዋድድ ዘለኹ እምበኣር እዚ ግንባር ዝበሃል ዘሎ ምትእኽኻብ ናይ ስምጉንንነት ውልቀ ሰባት ደኣ እምበር ግንባር ዘብሎ ፖለቲካዊ ቁመናን ሓሳብን ዘይብሉ እዩ እዚ ግንባር ዝበሃል ዘሎ ካብ ግሎባል ዝፈልዮ ቃውማ እንታይ እዩ ቀዳማይ ኣብ ግንባር ዘለዉ ሰባት ከም ኣብ ግሎባል ዘለዉ ወክልና ሃገራት ክህልዎም ዘይግደዱ ምዃኖም እዩ ምኽንያቱ ግንባር ማእኸሉ ውልቀ ሰባት ስለ ዝኾኑ ካልኣይ መሰረት መፈጠርን ግሎባል ባይታ ሃገራት ክኾኑ ከሎ መሰረትን መፈጠርን ግንባር ግን ስምጉንነት ውልቀ ሰባት እዮም ብሕፅር ዝበለ ግንባር ውልቀ ሰባት ይማእኸሉ ግሎባል ግን ውጽኢትን ድልየትን ባይቶ ሃገራትን ሓሞዲ ብዘይካዚ መሰረታዊ ፍልልይ ኣብ መንጎ ግሎባልን ግንባርን ግን ኣሎ ክበሃል ኣይከኣልን ኣብ ስነ ሓሳብን ፕሮግራምን ዲፍልልዮም ወይስ ኣብ መትከላት ብመሰረቱ ግንባር ይኹን ግሎባልከ ፖለቲካዊ ስነ ሓሳብ ኣለዎ ድዩ እዚ ቀሊል ነገራት ብምሕታት ጥራይ ኣብ ግሎባልን ግንባርን ዝኾነ ይኹን ፖለቲካዊ ፍልልይ ዘይምህላው ክትርዳእ ይከኣል እዩ ፖለቲካዊ ሕንፃይ እንተዘይኮንካ ማለት እዩ ካልእ ተወሳኺ ፍልልይ ድማ ኣብ ኣዋዳድባ እዩ ኣዋዳድባ ግሎባል ነፍሲ ወከፍ ሃገር ክክልተ ልኡኻት ሰዲዳ ትውከል ኣብ ግንባር እውን ንሱ እዩ ዝተረኣየ እንተኾነ ኣብ ግንባር ዝተፈልየ ነገር ኣሎ ንሱ ከዓ ከም ተብላዕሊ ዝተገልጸ ውክልና ሃገር ዘይብሎም ስምጉንነት ዝኾኑ መሳፍንቲ ማሕበራዊ ሚድያ ከም ተወሳኺ ኣለዉ ፈጠርቲ ግንባር እውን ንሶም እዮም ክበርህ ዘለዎ እምበኣር
ናይ ውልቀ ሰባት ፍልልይ እምበር ናይ ሓሳብን መትከልን ፍልልይ የለን ነቶም ግንባር ካብ ግሎባል ዝተፈልየ ዝመስለኩም ግንባር ሓድሽ ግሎባል ይምባል እውን ይከኣል እዩ ናይ ሓሳብን ኣወዳድባን ፍልልይ ዘይብሉ ኾንሱ ንምንታይ ግሎባል ፈሪሱ ግንባር ዝብል ንግሎባል ብወዳድባን ኣወኻኸላን ዝመስሎ ትካል ክፍጠር ተደልዩ ዝብል ሕቶ ግና ናይ ግድን ክምለስ ዘለዎ እዩ ቀዳማይ ኣብ ግሎባል ከም ድላዮም ክኾኑ ስለ ዘይክእሉ ትካላዊ ኣሰራርሓ በርጌን ሓመዱ ዋላ እኳ ልሕልሑን ድኹምን ይኹን መራሕቲ በርጌን ሓመዱ ውክልና ካብ ህዝቢ ብምህላዎም ተሓተትን ምትሕስሳብን ክህልዎም ንቡር እዩ ካብቲ ብዙሕ ንብረት በርጌን ሓመዱ ዝጣፋፋእ ክህሉ ከም ዝኽእል ዝከሓድ እኳ እንተዘይኮነ ንኹሉ ግን ሙሉእ ብሙሉእ ብዘይተሓታትነት ክጠፍእ ኣይክእልን ስለዚ እቶም ቁርቁራቦ ዘደናግርዎን መሊኦም መታን ክቃብፅወን መሰረት ሃገራትን ኣባላትን ዘይኮነስ መሰረት ውልቀ ሰባት ዝገብር ዓብይ ስም ግን ድማ ባዶ ትሕዝቶ ግንባር ዝብል ድኳን ዝኸፈቱ ካልኣይ እቲ ካልኣይ ውክልና ካብ ሃገራቶም ክረኽቡ ስለ ዘይክእሉ ፈጠርቲ ግንባር ኣብ ማሕበራዊ መራኸቢታት ከም መራሕቲ ዝረኣዩ ይኹን እምበር ኣብቲ ዝቕመጡሉ ከተማን ከባብን ንጡፋት ተሳተፍቲ ይኮኑን እዚ ዝኾነሉ ምኽንያት ድማ ሓደ ንነብሶም ልዕሊ ዓቕሞም ዕብዮም ነቲ ዝቕመጡሉ ከባቢ ዞባን ከኣናኣይሶም ስለ ዝርኢ እዩ ኣብቲ ዝነብሩሉ ከባቢ ንጡፋት ኣይኮኑን እዚ ዝወለደ ድማ ኣብ ህዋ ዝተንጠልጠሉ ናይ ማሕበራዊ ሚድያ መራሕቲ ደኣ እምበር ኣብ ባይታስ ዝውክልዎን ዝመርፅዎን ዝመርሕዎን ኣካል የለን ስለዚኦም ድማ ነቲ ብውክልና ዝቆመ ትካል ከፍርስዎ ዝደለዩ ግሎባል ካብቲ ካብ ህዝቢ ዝመሰረቱ ከተማን ብወከልቲ ዝቆመ ባይቶ ሃገራትን ዝተተኽለ ትካል እዩ ስለዚ እዞም መሳፍንቲ ማሕበራዊ ሚድያ ከም ተቐዲሙ ዝተገልጸ ንነብሶም ዘለዎም ምስሊ ኣዝዩ ዝተጋነንን ዝተዓበበየን ስለ ዝኾነ ነቶም ኣብ ከተማኦምን ሃገሮምን ዘለዉ መራሕቲ በርጌን ሓመዱ ኢድ ንኢድ ተተሓሒዞም ምኻድ ታሕቲ ምውራድ ስለ ዝመስሎም ኣብ ዝነብሩሉ ከባቢ ንጡፋት ኣይኮኑን ኣብ ማሕበራዊ ሚድያ ግን መራሕቲ ክጻወቱ ኣብ ህዋ ዝተንጠልጠሉ ብምዃኖም ናብቲ ዝለዓለ ግን ድማ ዝተወደበ ብሕሪ ሃገራት ዝተፈጥሮ ግሎባል ክውከሉ ንጥፈታቶም ኣይኽእሎምን እዩ እቲ ምንታይ ኣብዚ መሰረት በርጌን ሓመዱ ዝኾነ ውዳበታት ንጡፋት ተሳተፍቲ ስለ ዘይኮኑ እዚ ግንባር ተባሂሉ ዘሎ ጉጅለ እምበኣር ብዘይ መጽናዕቲ ብሃታ ንውልቃውያን ሱሳዓት ሸውሃትን ውልቀ ሰባትን ንኸርዊ ዝተፈጥረን ዝተማህዘን ግዝያዊ ኣጀንዳ እዩ እዚ ግንባር ዝበሃል ዘሎ እምበኣር ካብ ግዝያዊ ኣጀንዳ ዝሓልፍ ስለ ዘይኮነ ንህዝብን ሃገርን ኤርትራ ይትረፍ ሽግር ክፈትሕሲ ዝገድፈሎም ሽግር ጣጣን ከዓቢ እዩ ምኽንያቱ መሰረት መራሕቲ ጉጅለ ግንባር መዕለቢኦም ከይፈለጡ ዘሉ ብምዃኖም ኣብ ህጉም ጉድጓድ እዩ መፈጸምቶምን መዕለቢኦምን እምበኣርከስ እዚ ገስጋስ ዝመስል ድሑር ዲሞክራሲያዊ ዝመስል ዓማጺ ሊበራል ዝመስል ፊውዳላዊ ግንባር ዝመስል ጉጅላዊ ዝኾነ ጉጅለ ግንባር ጉጅላዊ ባህሪ ሒዙ ብምፍጣሩ ወላኳ ግንባር ዝብል ስም ይሃቦ ኣብ ጸቢብን ድሑርነት ተሓሳስባ ዝተፈጥረ ብምዃኑ ዝኸዶ ርሕቐት ክንየነቶም ዝቐርብዎን ዝድግፍዎን ብገንዘብን ብሞራልን ምድካም ንሃገርን ህዝብን ዘምጽኦ ለውጢ የለን ለውጢ ሲትረፍ ገዲፉሉ ዝኸይድ ጸገም ክዓዝዝ እዩ ብፍላይ እኳ ነቶም ደገፍቱን ኣባላቱን ኢና ዝብሉ ኣብዚ ግንባር እምበኣር ብውልቂ ዝርብሑ እንተሃልዮም እቶም ምንጪ እቶቱ ዝገብርዎ መሳፍንቲ ማሕበራዊ ሚድያ ዝኾኑ መራሕቱን መስረቱን ኢና ዝብሉ ስምጉንነት ውልቀ ሰባት ጥራይ እዮም መደምደምታ ናይዚ ምዕራፍ እምበኣር ጉጅለ ግንባር ንበርጌን ሓመዱ ከምቲ ንሓረስታይ ጸያቕ ማዕጺድ ቀለብ ዓመቱን ምህርቱን ዘሕድጎ ጥሩሑ ዘትርፎን ጉጅለ ግንባር እውን ነዚ መንእሰይ ጥሩሕ ያትሪፋቶ ምሽዶ ጉዳይ መቕጻዕቱን ዑዳታቱን ዝተሰናኸሎ ውልቃዊ ህይወቱን እዚ መንእሰይ ግዳይ ክትገብር መሊሱ ተሓታትን ተኸሳስን ክገብሮ ዝኽእል ልጥፎያ ኣብ ዌብሳይት ለጢፋ ዘላ እዚ ኣብ ዝቕጽል ብሰፊሕ ክትንክፎየ ንንውሕ ዝበለ ክፋላት ክቕጽል እዩ ተወሳኺ ኣብ ዝቕጽል ምዕራፋት ስምጉንነት መሳፍንቲ ማሕበራዊ ሚድያ ጽልዋ ዝፈጠረሉ ምኽንያትን ጠሞቶምን እንታይ እዩ ግንባር ዝብል ጉጅለኸ ነቲ ዝግስግሰሉ ዘሎ ስርዓት ለውጢ ሬጂም ቼንጅ ክስኮሞ ይኽእል ድዩ ቀንዲ ጠሞቶኦም ሓቐኖኦም እንታይ ይመስል ከምኡውን እንታይ ባህር መራሕቱን ኣቃውሙን ኣብ ዝቕጽል ምዕራፋት ክስዕብ እዩ ኣይተርሕቁ ሰናይ ኣስጎዶም ሃይለ ዕለት 22 ወርሒ 1 2026 ሱቕ ኣይትበሉ ክፋእዞም ሓለውቲ መናብር ከም ዝተዓብጠ ቆስሊ በድንበድ ንጨንዩ
أزم حرنت حميمكم أبزلكم اللهمت السوق أيتبولو برقص أبزنا يوم سولو جزية نعيت رايتو خانا خونن زبل سسوع فلسفنا زنوغو الأوان حق من زراب عشا خمس سلخ إلي كامنا موق جيلان نتوسد حلنا استقبرو ودنا هيوت توسد لبونا جن ناب قرار حرنة توسد بقنعنا نقرهنا نستهانس عشنة مرسو أبقو عزوهم دمت إليش حرنة زبهرورم أبنتاي قد شكاز سم مركب سقطاس تسقلو نفسين حرنة كيت الزاربي انتاي قد سكز حشوشخو لبام تصعوت فترات كترخون كلهم أي تقرمو دحان مقرام سايت إلا أن تقرمو قناخي نادما سو حرنة تصوعو ورقالي أمس حومنا ترقسه كم سجن رأسهم تراي كبيرهم نباي تراي يمتصاص حشوشخو سقاويانيو نسخهم جن سقاي تبونو علم جزا خراين تقوينا سدد ما هوتيل حنت ليتم خان تراي نقروهم سق مبال ورك إذا يكون زبحال أبزلنا يهم سق مبال أبزهم متناب جزء من زقيري نايكال أي فلتين أنا جن حرنت ويموت مرض كم زبول أمريكا وخي إلى حقي باتريك هنري وي حرنت ويموت برزو نتم ممرأ زي خلو ونمارزو كميسي نسألاتهم أفكرون كم زت صدق نخالع حرنت مهاب حرنت يوهبيو ممهر ديمقراس بقندون والك أملاخي بولو سوق أيت بولو كنيو لسانكم بحلناكم أقانيو الزراربو كنيو نسب نحلناكم أنقصنا مرحون حلناكم مرحقو خوبكم يكون كومن دحر غيركم امنا يموت عراتكم فينكم نموت اخبيركم نموتكم ابسنا يشونكم نزل عالم كتولديهم كمس قنقان بخيات لبن محرقان سنن كدحنيكم امبارسي حلناكم مدحنيكم يكون سق ايتبولو صقاي محار تمرحو تاريخو بقنا مسحق ونا تسدد ورسدت نمسد صوت تاريخ بيت حشوية عشان سقال لبام نبخاي لا